سلام خميس أنحو خبرات تخطتلتنا نلوم تدلو زينات تحزنا لكم قريبا لنا فلما يقان دارستاتو إرترا أبل علينا أفازو تطاواج حازن مجلس بريزيدنت إساياس أفوركن كمون مجلس بيرو قدات كوميشن تجراي ناي دكتور دبلت إنجر من كير قطع زملكتن اليوم من خالوتن زينات تحزنا لكم قريبنا لنا اسكعب مودة هذا الفيديو نكتكتلنا بخبر نعدم تقدم زيننا ما خلوي بانك إرترا زوج حدش ممر زملكتي بزي مسارات كلهم أبتي هاجر زركب زيجاتن تكالاتن أب إيدهم زركب زخنا يخوناي ترى جنزب نقفا نايتي هاجر وقع مجببة جنزب نسكع مودة توحي حاملة مالتهم جولاي مولو بمولنا بانكي كتوه لتزاز تعزيزهم كم زلوا تقليص له إذا وسانا ما أخلوي بانكي نزر إزلوا ناي جنزب زور نمقرات أب تحتي مريت زكاة زي حقة ونقدي نمكل خال زعلم مخانو أبتي مجلس تتقيس له بتوساقي إتهم أبزي تتقاسو جزي زي بلوم ناي بانك زي تو سبات ويم تكالات خبيت حقة وسقوم تكم زوسد تحبب بيرولو كابزي جزي حليفو أب إيدو ترخبه كابزي جزي حليفو أب إيدو جنزب حزم مركب بحق كم زعصعون تقليص له بريزيدنت إساياس أفوركي بمخنيات موت نبر أمير قطر الشيخ خليفة ابن حمد الثاني تسمع عم خبير حزن زقلص እዩ بريزيدنت إساياس أفوركي ناب قطر ناي حزن ملخدي بملأخ نمنجست حزبن قطر صناعة تمنيم ኣለዉ እዚ ተግባር እዚ ከም ምርኣያ ናይ ጽቡቕ ዲፕሎማሲያዊ ዝምድና ኤርትራ ተቐጠር እዚ ተግባር ከም ምርኣያ ናይ ጽቡቕ ዲፕሎማሲያዊ ዝምድና ኤርትራንን ቀጠርን ተወሲዱ ኣሎ እቲ ቢሮ ህዝብን ትግራይን ባህሉን ቋንቋን መንነቱን ታሪኩን ንምክሕሓዝ ዝገብሮ ፈተናታት እስካብ ሕጂ ብጽንዓት ክምክቶ ከም ዝጸንሐ ኣዘኻኺሩ ኣሎ እቲ መግለጺ ወሲኹ ከም ዝሓበሩ ኣብ ፌደራል ደረጃ ዘሎ ስርዓት ብልጽግና ኣብ ልዕሊ ህዝቢ ትግራይ ዘወርዶ ዘሎ ጸቕጣትን ናይ ውዕሊ ምፍራት ደው ክብል ከም ዘለዎ ተጠቒሱ ኣሎ بتوسخ اتي بسنكي كونات استمزابله ህዝቢ ናብ ቀደም ቦቱ ክምለስ መንባሩ ቁልፊ አጀንዳ ክልላዊ መንግስቲ ትግራይ ምዃኑ ተገሊጹ ኣሎ እቲ ቢሮ ኣብ መወዳእታ መናእሰይ ትግራይ ንዝምጽእ ፖለቲካዊ ወተደራውን ሓደጋታት ነቂሖም ክጽበዩ ውሽጣዊ ሓድነቶም ከጠናኽሩን ጣውዒት ኣቕሪቡ ኣሎ ዶክተር ደብረጽዮን ገብረሚካኤል ቀዳማይ ሚኒስትር አብይ አሕመድ ኣብ ድብሩ ማርቆስ ኮይኑ ንህዝቢ ትግራይ ብኣፈሙዝ ብረታዊ ንምፍርራሕ ፖለቲካዊ መልክዕን ንምጥቃዕን ዝሃቦ መግለጺ ከም ዝቐጥዖ ገሊጹ ኣሎ ዶክተር ደብረጽዮን ገብረሚካኤል ህዝቢ ትግራይ ንዝኾነ ይኹን ናይ ምፍርራሕ ሓይሊ ብምስዓብ ውሽጣዊ ሓድነቱን ክጠናኸር ከም ዘለዎ ኣዘኻኺሩ ኣሎ ህዝቢ ኣማራጺ መንገዲ ሰላም ንክኽተል ሕጋዊ መሰረቱን ክኸብር እምነት ከም ዘለዎ እውን ገሊጹ ኣሎ ኣብ መወዳእታ ኣብ ክልል ትግራይ ዝቕጽል ዘሎ ከቢድ ጸገምን ድርቅን ጥሜትን ብሰንኪ ሕጽረት ዝናብ ኣብ ዝሓለፉ ኣዋርሓት ኣብ ሰሜን ኢትዮጵያ ብፍላይ ድማ ኣብ ገለ ከባቢታት ትግራይ ዓቢ ጸገም ተፈጢሩ ኣሎ ጸብጻባት ከም ዝሕብሮ 106 ዝኾኑ ሰባት ህዝቢ ብሰንኪ እዚ ጥሜት ህይወቶም ከም ዝሓለፈ ተገሊጹ ኣሎ ቤት ጽሕፈት ጉዳያት ኮሚሽን ትግራይ ማሕበረሰብ ኣብ ዝእዋን ህጹጽ ናይ ምግቢ ሓገዝ ከም ዘድልያ ጠንቂቑ ኣሎ ዓለም ለኸ ትካላት ረድኤት ዝህብዎ ትካላትን ኣቓልቦን ክገብሩ ጻውዒት ቀሪቦም ኣለዉ እሺ ኽቡራት ተኸታተልትና ናይ ሎማዓንቲ ሓበሬታና ዝመስል ነይሩ ብኻልእ ሓበሬታ ሽካዕ ንጋነ መበርታ ሓደሽ ደውኩም ላይክ ሰብስክራይብ ተባብሩና